ዕዙዝ ሰላምታና ተቐበሉ ዝኸበርኩምን ዝኸበርክንን ተኸታተልቲ መደባትና፣ ከመይ ኣለኹም? ኣብዚ ዘለኹሞ ሰላምን ጥዕናን ዝሰፈኖ ህይወት ትመርሑ ክትህልዉ ተስፋ ንገብር። እሞ ንሎሚ ዝተፈላለየ ትሕዝቶታት ኢና ሒዝና መጺና ዘለና። ላይክ፣ ኮመንት፣ ሳብስክራይብ ኣይትረስዑ እናበልና ናብቲ ትሕዝቶ ክንሰግር። እስከ ነብስኹም ፈትሹ። ኣብ ሓዳር መን እዩ ቅኑዕ፣ ንስኻ ወይሲ በዓልቲ ቤትካ? ክንደይ ከም ዘውጻኻ በዓልቲ ቤትካ ከይትፈልጦ መታን ቅብሊት ናይቲ ዝሸመትካዮ ኣቑሑት ትሓብኦ ትኸውን። ክሳብ መዓስ ኢኻ ግን ብኸምኡ ናብራኻ ክትመርሕ እትኽእል? ብርግጽ በይንኻ ኣይኮንካን ትነብር ዘለኻ። ስለዚ ምስ መጻምድትኻ፣ ደቅኻ፣ ከምኡውን መቕርብካ ኣብ ነፍሲ ወከፍ ነጥቢ ክትመያየጡ ጽቡቕ እዩ። ኣብ ሓዳር ቅንዕና ምህላው ነቲ ርክብ ዝያዳ ከም ዘደልድሎ እዮም ክኢላታት ዝሕብሩ። ኣብ ሓዳር ቅንዕና ዘይምህላው ከኣ ቀንዲ ጠንቂ ፍትሕ ከም ምዃኑ እቶም ተመራመርቲ የረጋግጹ። ኣብ ኤሜሪካ ቅንዕና ብዘይምህላው ናይ ዝፋትሑ ሰብ ሓዳር ብዝሒ ካብቲ ጠቕላላ 42 ሚእታዊት ይኸውን። ነዚ ዝምልከት መጽሔት ሪደርስ ዳይጀስት መጽናዕታዊ ጽሑፍ ኣዳልያ ኣላ፣ እስከ ናባኻትኩም ከነብሎም። መን እዮም ኣዝዮም ግሉጻት፣ ደቂ ተባዕትዮ ዶ ደቂ ኣንስትዮ? በቲ መሰረታዊ ነገር ክንጅምር። ብመሰረት እቲ መጽናዕቲ፣ ብዛዕባ ሓዳር ዘተ ዝጅምራ ዝያዳ ደቂ ተባዕትዮ ደቂ ኣንስትዮ እየን። 83 ሚእታዊት ሰብ ሓዳር ደቂ ኣንስትዮ ብዛዕባ መነባብሮና ንዘራረብ እናበላ ንበዓል ቤተን ንዘተ ይዕድማ እየን። እዚ ይኹን እምበር፣ 57 ሚእታዊት ደቂ ተባዕትዮ ጥራይ እዮም ኣንስቶም ንዘተ ከም ዝዕድምኦም ዝዛረቡ። ንደቂ ተባዕትዮ ጸገማቶም ብኢደ ኣዙር እዮም ክፈትሕዎ ዝደልዩ ይብል ኣማኻሪ ሓዳር ኣሜሪካ ሃልቪል ሃንድሪክስ። መጻምድቲ ከልዕልዎ ዘይደልዩ ጉዳይ እንታይ እዩ? መብዛሕትኦም መጻምድቲ ኣብ ሓዳሮም ብዙሕ ክመያየጥሉ ዘይደልዩ ጉዳይ ብዛዕባ ጾታዊ ርክብ እዩ። ብዛዕባ ጾታዊ ርክብ ምምይያጥ ሕፍረት ከም ዘስዕበሎም ከኣ እቲ መጽናዕቲ ከነጽሮ ክኢሉ ኣሎ። መብዛሕትአን ደቂ ኣንስትዮ በዓል ቤተን ዘዕግበን ስለ ዘይዛረብወን ክጠርዓ እየን ዝስምዓ። ንዓይ ደኣ ኣይግደሰለይን እዩ እኳ እናበላ ከኣ ኣብ ሓሳብ ይኣትዋ። ካብ ደቂ ተባዕትዮ 38 ሚእታዊት ጥራይ እዮም ንበዓልቲ ሓዳሮም ከም ዘፍቅርወን ዝገልጹ። እዚ ይኹን እምበር፣ ምሕቋፍ ናይ ደቂ ኣንስትዮ ተግባር እዩ። ስለዚ ንደቂ ኣንስትዮ ምሕቋፍ ከም ጓልጓሎም እዮም ዝቖጽርዎ ይብል እቲ መጽናዕቲ። በንጻሩ ደቂ ኣንስትዮ ጥቡቕ ምትሕቑቓፍ ወይ ምቅርራብ ይደልያ እየን። 30 ሚእታዊት ደቂ ተባዕትዮ ምስ መጻምድቶም ብዛዕባ ሃይማኖታዊ ጉዳይ ኣፍ ንኣፍ ተወሃሂቦም ከዕልሉ ይደልዩ። ከምዚ ንዓይ ኣዝዩ እዩ ደስ ዝብለኒ። ምኽንያቱ ከመይ ኢልና ክንነብር ከም እንኽእል፣ ክብርና ከመይ ከም ዘሎ ከነጽረለይ ስለ ዝኽእል። ይብል ሓደ ካብቶም ኣብቲ መጽናዕቲ ርእይትኡ ክህብ ዝተሓተ ኣቦ ክልተ ቆልዑ ማይክል ስሚዝ። ሓደ ካብቶም ንመጽናዕቲ ዝቐረቡ ሕቶታት፣ ምስ መጻምድትኻ ብኸመይ ጽቡቕ ዝርርብ ወይ ምቅርራብ ተካይድ ዝብል እዩ። 26 ሚእታዊት ደቂ ተባዕትዮን ደቂ ኣንስትዮን መጻምድቶም ብዛዕባ ነብሶምን ጥዕንኦምን ክሓትዎም ይምነዩ። መጻምድቲ ደስ ካብ ዘይብሎም ካልእ ነገር እንተሎ ጽፈት እዩ። መብዛሕትኦም ደቂ ተባዕትዮ መጻምድቶም ጽሩያት ክኾና ይመርጹ። ዝተሓዋወሰ ረጒድ ሰብነት ክህልወን ድማ ኣይደልዩን። ክልቲኦም ጾታ ዝጸልእዎ ኸኣ ምንቕቓፍ እዩ። ኣብ መጻምድቲ እቶም ብምስጢር ዝተሓዙ እንታይ እዮም? ነቶም ንመጽናዕቲ ዝቐረቡ ሰባት፣ ካብ መጻምድትኹም ብምስጢር እትሕዝዎ ነገር ኣሎ ዶ ዝብል ሕቶ ምስ ቀረበሎም፣ 42 ሚእታዊት ደቂ ተባዕትዮን 36 ሚእታዊት ደቂ ኣንስትዮን እወ ክብሉ እዮም መሊሶም። መብዛሕትኦም ደቂ ተባዕትዮ ዝረኽብዎ ኣታዊታት ንመጻምድቶም ካብ ምንጋር ብዙሕ እዮም ዝቑጠቡ። ኣብ ገንዘብ መጺእካ ኣብ ክልቲኦም ጾታ ቅንዕና የለን ይብል ናይ ስነ ኣእምሮ ተመራማሪ ጁሊ ጉትማን። ገንዘብ ነጻነት እዩ፣ ገንዘብ ሓይሊ እዩ። እንተኾነ ክልቲኦም ጾታ ብገንዘብ ሓስዮም ክምሕሉ ይረኣዩ ይብል ጎትማን። እቲ ካልኣይ ዝያዳ ብደቂ ኣንስትዮ ብምስጢር ዝተሓዝ ነገር ንጠባያት ሕማቕ ባህሪ ውላዶም ዝምልከት እዩ። 18 ሚእታዊት ሰብ ሓዳር ደቂ ኣንስትዮ ናይ ውላደን ሕማቕ ጎኒ ሸፊነን ጸጽቡቑ ከዕልላ ይረኣያ። መጻምድትኻ ቅድሚኣ ዘሕለፍካዮ ፍቕራዊ ህይወት ትፈልጥ ዶ? ብዛዕባ ኣቐዲምካ ዘሕለፍካዮ ፍቕራዊ ህይወት ንበዓልቲ ቤትካ ከተዕልላ መግለጺ ቅንዕና እዩ። ንስኺ እውን ከምኡ። እንተኾነ ክንደይ ካባና እዮም ከምዚ ዝገብሩ? 62 ሚእታዊት ደቂ ኣንስትዮ ሰብኡተን ብዛዕባ ኣቐዲመን ዘሕለፍኦ ፍቕራዊ ህይወት ይፈልጡ እዮም። ኣብ ደቂ ተባዕትዮ ኸኣ እቲ ቁጽሪ 52 ሚእታዊት እዩ። ሕልምታትኩም ምስ መጻምድትኹም ትመያየጥሉ ዶ? ሓደ ካብ ሓሙሽተ ሰባት ብዛዕባ ዝሓልምዎ ምስ መጻምድቶም ከይተመያየጥሉ ኣብ ልቦም ከም ዘሕድርዎ እዮም ተዛሪቦም። ሕልሚ ንውሽጣዊ ስምዒትና የንጸባርቕ። ብዛዕባኡ ምስ መጻምድትኻ ምምይያጥ ማለት ከኣ ኣብ ነንሕድሕድካ ዘሎ ርክብ ውሑስ ምግባር ማለት እዩ። ኣብቲ ውጽኢት ምስ እንርኢ፣ ሓደ ካብ ሓሙሽተ መጻምድቲ ሓዳሮም ውሑስ ከም ዘይኮነ ክንርዳእ ንኽእል ይብል ጎትማን። ንምስትንታን። ልክዕ ኣብዛ ግዜ እዚኣ ብህይወት እንከለኻ ተሓጎስ፣ እቲ ምንታይሲ ምስ ሞትካ ምናልባት ኣይክተርክበሉን ትኸውን። ምስላ ስኮትላንዳውያን እዩ እዚ። እዚ ግዜስ ከመይ ኢሉ እዩ ዝጎይ እናበልና ነስተንትን ብዙሓት ኢና። ከምኡ እናበልና ኸኣ መዓልትታት ይሓልፍ፣ ተኣኪቦም ከኣ ዓመታት ይኾኑ። ዓመታት ተደማሚሮም ከኣ ምሉእ ዕድሜና ይቑጸሩ። ይኹን እምበር ህይወትና ቅድሚ ምሕላፋ ንነብሲ ወከፍ መዓልቲ ብዘይ ዝኾነ ይኹን ረብሓ ከነባኽና ወይ እውን ኣዝያ ባህ እትብል ዕለት ክንገብራ ንኽእል ኢና። ነስተውዕል እሞ፣ ምስ መሰየ ኣብ መዳቕሶና ኮይንና ብዛዕባ እታ መዓልቲ እቲኣ ምስ እነስተንትን፣ ሎሚ ኣዝየ ተዋጢረ፣ ብስራሕ ተጸሚደ፣ ወላ ሓንቲ ግን ኣይሳለጥኩን እናበልና እንተ ደኣ ደምዲምና፣ ገለ ክፋል ናይቲ ምቁር ህይወት ከም ዘባኸናዮ እዩ ዝቑጸር። ምናልባት ገለገሌና ግዜ ኣይረኸብኩን ወይ ገንዘብ ውሒዱኒ ወይ እውን ካብዚ ዘለኽዎ ዝሓሸ መነባብሮ ክረክብ ኣለኒ እናበልና ንነብስና ባታ ክንፈጥረላ ኣይንፍትን ኢና። እዚ ግን ዓብዪ ጸገም እዩ ዘለዎ። ከመይ ከመይ ዝብል ለባም። ከይሓለፈና እንከሎ እታ ጸሓይ ዕድሜና እትዓርበላ ደቂቕ እንተርኪባ መዓስ ደኣ ኢና ክንሕጎስ? ምናልባት ድሕሪ ነዊሕ ግዜ እንተሓሊፉና እውን ንህይወት ከነስተማቕራ እኹል ግዜ ዶ ንረክብ ንኸውን? እዚኣስ እንድዒ። እዛ ሓንቲ ደቂቕ እዚኣ ሓንሳብ ምስ ሓለፈት እኮ ንዘለኣለም ስለ ዘይትምለስ ዓቢ ክብሪ እዩ ዘለዋ። ዘንጊዕና ዲና? በሉ ብግቡእ ንጠቐመላ። ኣብዚ ወለዶ እዚ ካብ ዝፈልቁ ዓበይቲ ሓሳባት እቲ ኣዝዩ ዝበለጸ፣ ሰባት ህይወቶም ንምቕያር ሓሳባቶም ክቕይሩ ኣለዎም ዝብል እዩ። ዊልያምስ ጄምስ። እስከ ኣብ መዓልታዊ ህይወትና ንገዛእ ርእስናን ንኻልኦትን እንሐጉሰሉ ግዜ ንመድብ። ቅርጺ መሬት፣ ዝተፈላለዩ ኣግራብን እንስሳታትን እናተዓዘብና ጽባቐ ተፈጥሮ ማለት ባሕሪ ንተዓዘብ። እስከ ንሽታ ዕምባባታት ነስተማቕሮ፣ ንድምጺ ኣዕዋፍ ጽን ኢልና ንስማዓዮ፣ ንምንቅስቓስ ደበናታት ኣብ ሰማይ እውን ሃዲእና ነቕልበሉ። ዓለም ነቲ ብዛዕባኣ ኣድቂቑ ዝሓስብን ዝመራመርን ሰብ፣ ወላ እውን ድሕሪ እዚ ኩሉ ስነ ፍልጠታዊ ምህዞታትን ዳህሳስን፣ ገና ምስጢር ተመስጦኣውን ምቅርትን ኮይና እያ እትረኣዮም። ቶማስ ካርለይ። ንጸገማትና ብመንፈዓትን ልዑል ርእሰ ተኣማንነትን ንግጠሞም። ንኹነታትና ብናይ ገዛእ ርእስና ዓቕሚ ከነመሓይሾ ንጽዓር። ኣበየናይ ኩነታትን ደረጃን ኣለና ብዘየገድስ፣ ጽቡቕ ክስምዓና፣ ጽቡቓት ንኹን፣ ጽቡቕ ንዕየ፣ ንጽቡቕ ንስራሕ። ኣብ ኩሉ ስራሕና ንጡፋት ንኹን፣ ኣእምሮና ነማዕብል፣ ንዝደኸሙ ነበራትዕ፣ ንስሓቕ፣ ንዘናጋዕ፣ ነዕርፍ፣ በቃ። ህይወት ልክዕ ከም ዓፍራ እያ። ኣብኣ ግና ክልተ ከም እምኒ ዓረ ዝምትራሮም መሃርቲ ነገራት ከም ዓንዲ ተተኺሎም ኣለዉ። ወትሩ ድማ ኣብ ናይ ካልኦት ጸገም ለውሃት፣ ኣብ ናይ ገዛእ ርእስና ኸኣ ትብዓት ንኽህልወና የዘኻኽሩና። ኣዳም ጎርደን። ዝኸበርኩምን ዝኸበርክንን ተኸታተልቲ መደባትና፣ ንሎሚ ዘዳለናዮ መደብ ኣብዚ ክንዛዝም ኢና። ላይክ፣ ኮመንት፣ ሳብስክራይብ ኣይትረስዑ። ዘለኩም ሕቶ ድማ ሕተቱና ክንምልሰልኩም ኢና። ስለ ምክትታልኩም ነመስግን። ኣብ ዘለናዮ ሰላም ቅሳነት ዝሰፈኖ ሰሙን ይግበረልና።